ከማዓልካ ሓወይ ዕባይ ናይ ኣስመራ። ወዲ ኣባ ሻውል ወዲ ኣርባዕተ ኣስመራ። ብሓፈሻ ኩልኹም መንእሰያት ኤሪትራ። ቬራ በዓል ጤራሙዝ ካብ ቦኮ ሓራሙ ሓራም። ኣነ ገና ፍቕሪ ጀመርኩን ኣለኹ። ፍቕሪ ምስ ጀመርኩ ሪኩዌስት ክሰደልክ እየ። ወይ ሰብ ሎሚ ይብል ንዓይ ንዓይ ሞት ከም ዘሎ ረሲዑ ንዳሕራይ። ሪኢኻ ኬፍ ዘለዋ ሕቶ። ቴንክ ዩ። ክቕጽል ወሳንነት ግዜና ዝተብሂለ ዝሓሸ መልክዕ ናይ ናብራ ኣሎ ኢለ። What is your message for the people outside in future? ኦኬ። ሓወይ ኤሮጳ፣ ሓፍተይ ካናዳ፣ እታ ሓደ እስራኤል፣ እታ ሓንቲ ብጅዳ፣ ኣደይ ኣብ ገዛ፣ ኣነ ብኣፍሪቃ፣ ምፍልላይና የብቃዓልና በቃ። ተመንየ ኢለኩም ኣለኹ፣ ንመነ ዓድና ክንምለስ። ሰሰን ሰሰን ካብ ህዝቢ ናብ ህዝቢ። ሰላም ተኸታተልቲ መደብ ሰሰን ኢንተርተይመንት፣ ምሳኹም ዘለኹ በረኸት መሰለ እየ። ሕቶታትኩም ክምልስ መፅየ ኣለኹ። ናብ ሕቶታተይ ክኣቱ። በረኸት መን እዩ ብሰለስተ ቃላት ግለጸለይ፣ ሓፍትኻ ራሄል። ኦኬ። በረኸት ማለት ብስመይ ተኾይንኪ፣ እግዚኣብሔር ድባረኾ፣ ኣቡኡ ድባረኾ፣ ኣዲኡ ድባረኸቶ እዩ። በቲ ሓደ እንድሕር ኮንኪ ኸኣ፣ እቲ ኣብ ንኡስ ዕድሚኡ ኣብቲ ዝለዓለ ደረጃ ክበጽሕ ዝጓየ ዘሎ ንኡስ፣ እንትርፎ ናይ ኣርት ናብ ክፋእ ናብ ሕሰም ናይ ዓለም ደየለ፣ ብጀካ ኣርት ካልእ ደይፈልጥ ክብለኪ ይደሊ። ምግናን ግን ከይትመስል። ሓቂ እያ እዚኣ ሓዝያ። ራካ ሓፍተይ፣ ቴንክ ዩ። ዋው፣ ዘድንቖ ሰብ መጀመርታ ብሰላም የብጽሓና። ቴንክ ዩ ለዋማ ሓፍተይ። ተፍቅራ ኣላትካ ዶ? ኣብ ህይወትካ ዘጋጠመካ ሕማቕን ጽቡቕን ትብሎ ኣጋጣሚታት ኣሎ ዶ? ካብ ሓፍትኻ ለዋም። ቴንክ ዩ ለዋማ ሓፍተይ መጀመርታ። ደፍቅራ ክሳብ ሕጂ የብለይን እንድዩ። ብሕጂ ግን ምናልባት ንዓኺ ከፍቅረኪ ይኽእል እየ። እምበር ቅድሚ ሕጂ እኳ ደፍቅር ኣይነበረንን። ብሉጽ ሰብ እንኳዕ ደሓን መጻኻ። ቴንክ ዩ ክብረተይ። ፍቕራዊ ደርፊ መዓስ ኢና ክንጽበ? ድሕሪ ቁሩብ ኣዋርሕ ዶ ክንብሎ ዋላ ገለ ፍቕራዊ ደርፊ ሒዝና ንመጽእ ኢና። ናብታ ካልኣይቲ ሕቶ፣ ብድምጽኻ መዝሙር እንተተስምዓና እውን ደስ ምበለና። ኣብ ትኸዶ ህይወትካ ፈጣሪ ይሓግዝካ። ቴንክ ዩ። ስምካ እኳ ኣብዚኣ የላን፣ ሄራ ሓወይ። መዝሙር ናይ ተዋህዶ መዝሙር እየ ድኽእል፣ ተዋህዶ ስለ ዝኾንኩ። ንድንግል ክውድስ ስማ ደጋጊመ፣ ንዘመናት ፍጹም ዘይውሰን ብዕድመ፣ ደጋጊመ ሕጎስ ነደይ ከመስግና፣ ክዝምረላየ ጽባሕ ከሎ ጌና። የቐንየለይ ሄራ ሓወይ። ሰላም በሬ ሓወይ፣ ስነ ጥበባዊ ክትከውን ሕልሚ ነይርካ ዶ ወይስ ብኣጋጣሚ ኢኻ ኣቲኻዮ? ሓራይ ሓወይ፣ ኣነ እንድዒ ከምዚ ምሻሎ ብቑዕ ስነ ጥበባዊ እየ ኢለ ንነብሰይ ኣይሓስባን እንድየ። ስነ ጥበባዊ ንክኸውን ከኣ ያ ሕልሚ ነይርኒ። ኣብቲ ድሌተይ ግን ጌና ኣይበጻሕኩን ኣለኹ። ምስ በጻሕኩ ጥዑይ ገይረ ክምልሰልካ እየ። ናብታ ካልኣይቲ ሕቶኻ ክኣቱ። ንዓኻ ሞዴለይ ትብሎ ድምጻዊ ኸ መን እዩ? ሞዴለይ ድብሎ ከምዚ ንዕኡ ክመስል ድደሊ ገለ ብዙሕ ኣይኮነን ገለ። ኣነ ንነብሰይ እየ ድመስል። ድፈትዎ እንድሕር ኮይኑ፣ ኣብርሃም ኣፈወርቅን የማነ ባርያን እየ ድፈቱ ሙዚቀኛታት ማለት እዩ፣ ደረፍቲ ማለት እዩ፣ ሶሪ። ስለዚ ክልቲኦም እየ ክብለካ ዝደሊ። ሞዴለይ ድብሎ ኸኣ ኣብርሃም ኣፈወርቂ እዩ። ወደሓንካ በሬ ሓወይ፣ ኣብ ስራሕካ ኣሳልጦ ይምነየልካ። ሓውኻ ካብ ስደት። ቴንክ ዩ ሓወይ ናተይ፣ የመስግነካ። ዋው በረኸት፣ መጀመርያ ብጣዕሚ እየ ዘድንቐካ። ቴንክ ዩ። ቀጻሊ ኣብ ኤሪትራ ኣበይ ዓዲ ኔርካ? ስድራኻኸ ኣበይ ኣለዉ? ኣብ ማይ ምነ ድበሃል ዓዲ እየ ነይረ። ስድራይ ከኣ ኣብዚ ምሳይ ብሓደ ኢና ደለና፣ ምሳይ ኣለዉ ማለት እዩ። ቴንክ ዩ። ሰላም በረኸት ሓወይ፣ ቀዳምነት ከመይ ኣለኻ? ጸጋ ጥዕናኻ ምስ መላእ ስድራ ቤትካ ከመይ ኣለኻ? ሰላም እዩ፣ ኣምላኽ ይመስገን። ሕቶ ይበል ክጅምረልካ። ኣብ ስደት ቀንዲ ዝኸሰብካዮ ነገር እንታይ እዩ? ኣብ ስደት ዝኸሰብክዎ ኣርት እዩ። ማለት ኣርት እየ መፅየ ብዛ ዓድስ ኣርት እየ ለሚደ። ዋላ ኣብ ቦትኡ እንተነበረ ገለ ባይታ ወይ ቦታ ገለ ኣይነበረንን። ዝያዳ ከኣ ኣብ ስደት መፅየ ኣማዕቢለዮ ማለት እዩ። ኣብ ስደት መፅየ ከኣ እቲ ኣርት ከሲበ ማለት እዩ። ቴንክ ዩ። እታ ካልኣይ ሕቶኻ። ካልኣይ፣ ካብ ስድራኻ ክትፍለ ከለኻ እንታይ ተሰሚዕካ? ናፊቕካ ዶ ኔርካ? ትፈትዋ ደርፊ ናይ የማነ ባርያ ምልእቲ ሓንቲ ኣስምዓና። ሰላም ከኣ በለለይ ንመላእ ህዝቢ ኤርትራ። ሰላም ብለኩም ኣሎ መላእ ህዝቢ ኤርትራ። ሓራይ ናይታ ሕቶ ክምልስ፣ ካብ ስድራይ ኣይተፈለኹን፣ ምስ ስድራይ ብሓደ እየ መፅየ። ክሳብ ሕጂ ኸኣ ምስ ስድራይ ብሓደ እየ ዘለኹ ማለት እዩ። ኣብታ ናይ የማነ ባርያ ምልእቲ ሓንቲ ኣስማዕና ዝብልካኒ ኸኣ ምልእቲ እኳ ግዜ የላ፣ ጸገም የለን፣ ንእሽተይ ከስማዕካ እየ። ክማዓልካ ሓወይ ዕባይ ናይ ኣስመራ፣ ወዲ ኣባ ሻውል ወዲ ኣርባዕተ ኣስመራ፣ ብሓፈሻ ኩልኹም መንእሰያት ኤሪትራ። ትዝክሩ ዲኹም ናይ ቀደም ጸወታ? ተኣኪብካ ምዕላል ናይ ግርህነት ዋልታ። ከም ሎሚ ከይኮነ ብማዕዶ ሰላምታ። ተንኮል ከይነገሰ እንከየስፋሕፈሐ፣ ኩሉ ከይጨከነ ከም ከልቢ ከይነብሐ፣ ጥዑም ግዜ ነይሩ ምሸቱ ዝወግሐ። ቴንክ ዩ፣ የመስግነካ ክቡር ሓወይ። ዕበየልና ሰስነልና፣ ጸጽቡቑ ንዓኻ ሓውና። ብጣዕሚ እየ ዘድንቐካ፣ ናይ ጽባሕ ብሉጽ ደራፋይ። ቴንክ ዩ ሲስተር፣ ኣብዚሕክለይ ግን ንእሽተይ ብጣዕሚ እየ ዘመስግነኪ። በሬ ሓወይ ሽኮር፣ ኣዝየ እየ ዘድንቐካ፣ ብጣዕሚ ንፉዕ ኢኻ፣ ብሉጽ ስሑል ጎረሮ። ቴንክ ዩ። ክሓተካ ደለይ ዘለኹ ቀዳማይ፣ ትሬን ብዙሕ ትገብር ዶ? ኦ፣ ትሬን ኤኒ ታይም እየ ዝገብር። ኩሉ ግዜ ትሬን ገብረ። ናብታ ካልኣይቲ ሕቶኺ ክኣቱ፣ ዝተፈላለየ መሳርሒ ሙዚቃ ኢኻ ትፍትን፣ ኩሉ ክኢልካዮ ዶ ጽቡቕ ጌርካ? ኣየነይቲ መሳርሒ ሙዚቃ ኸ ዝያዳ ትፈቱ? በሬ ሓወይ፣ ካብ ሓፍትኻ ፍርቱና። ቴንክ ዩ ፍርቱ ሓፍተይ። ኩሉ ክኢለ እኮ ይብልኒ። ካብ ኩሉ መሳርሒታት ዝኽእሎ ኸኣ፣ ካብቲ ድፍትኖ ኩሉ እየ ዝኽእሎ። ፈልየ ተኣሽሙ ድገብራ ገለ የለን። ኩለን እየ ድፈትወን፣ እተን ድጻወተን ማለት እዩ። ቴንክ ዩ ፍርቱ ሓፍተይ። በሬ ሓወይ፣ ኣነ እውን ከማኻ ክኸውን ይጽዕር ኣለኹ። እቲ ዘሐጉሰኒ ንዓይ ከኣ ክራር ብምኽኣለይ እዩ። እሞ ሓንቲ ደርፊ ምሳኻ ክሰርሕ ድሌት ኣለኒ። ከመይ ኢኻ? ማለት ማሺ ድዩ? ማሺ እዩ ዝዓርከይ። ኣጆኻ ንሰርሕ ኢና። ቴንክ ዩ ከኣ። በረኸት ዓርከይ ብጣዕሚ እየ ዘድንቐካ። ዕድመን ጥዕናን ይሃብካ ፈጣሪ። ቴንክ ዩ። ብጣዕሚ እየ ደመስግነካ። ሰዓት ክንደይ ተወሊድካ? ሰዓት ክንደይ ናብ ስደት ተበጊስካ? ንዓይ ከኣ መተካእታ ኣብርሃም ኣፈወርቂ ኢኻ። ኣድንቖተይ፣ ኣጆኻ በርትዕ በሬ ሓውና። ቴንክ ዩ። ሰዓት ክንደይ ከም ተወለድኩ ይዝክረኒ። ድመጻ ኮላ ግን ክፍትን እየ። ሰዓት 4 ናይ ለይቲ፣ ሰዓት 3 4 ክኸውን ናይ ለይቲ እየ ናብ ስደት ተበጊሰ። ቴንክ ዩ ከኣ ብጣዕሚ እየ ደመስግነካ ክቡር ሓወይ። ብሮ፣ ኣነ ብጣዕሚ እየ ዝፈትወካ። ዌልካም። ቴንክ ዩ ክብራ ሓፍተይ፣ ብጣዕሚ እየ ዘመስግነኪ። ወዲ ስደተይ፣ ብመጀመርታ እንኳዕ ናብ ሰሰን ብሰላም መጻኻ፣ ዕድመን ጥዕናን ይሃብካ። ኣብ ስራሕኻ ኣሳልጦ ይግበረልካ በሬ ዓርከይ። ቴንክ ዩ ክብረተይ። ናብ ሕቶ ክኣቱ፣ ንፍቕሪ ተሓቲትካ ትፈልጥ ዶ? ምስ ክንደይ ዜርካ? ኣታ ኣይትርእየኒ እንዲኻ ዘለኻ ነብሰይ። ወዲ ክንደይ ዓመት መስል ባርኣየኒ። ሓቂ ዘረባ ሓቲተ ይፈልጥን እየ፣ ተሓቲተ ይፈልጥን እየ። ኣየፍቀርኩን ከኣ፣ ገና እየ ዘለኹ መስለኒ። ክንደይ ዕድመ ትገብር ከ? ኣነ እኮ ወዲ 10 እየ ዝብል። ኣነ ድየ ወዲ 10 ዋላ ንስኻ? ኣይተረዳእንን። ኣነ ተኾይነ ወዲ 18 እየ። ሕጂ ናብ 19 ቀሪበ ኣለኹ ማለት እዩ። ኣውደ ዓመት ሰላም፣ ኣውደ ዓመት ፍቕሪ፣ ኣውደ ዓመት ራህዋ፣ በለልና ፈጣሪ። ኣውደ ዓመት ሰላም፣ ኣውደ ዓመት ፍቕሪ፣ ኣውደ ዓመት ራህዋ፣ በለልና ፈጣሪ። ርሑስ በዓል ይግበረልና፣ ፌስታና ደሚቑ። ሰላም በሬ ሓወይ፣ ኣዚኻ ትስፉው መንእሰይ ኢኻ። ብምቕጻል ናብ ሕቶይ ክኣቱ፣ ስደት መዓስ መጺኻ? ስደት ካብ ድመጽእ 7 ዓመት ኮይኑ ኣሎ። ካብ ኤርትራ ካብ ድወጽእ ማለት እዩ። ናብታ ካልኣይቲ ሕቶ ክኣቱ፣ ካብ ተዋሳእቲ ሃገርና ተድንቖም ካብ ክልቲኡ ጸወታ ሓደ ጥቐስ። ሓደ ሓደ ጥቐስ። የቐንየለይ። ደድንቓ ጓል መረብ እስቲፋኖስ እያ፣ ደድንቖ ወዲ ኸዓ ሓጎስ ስዚኖ ማለት እዩ። እቶም ደድንቖም ናይ ዓድና። ቴንክ ዩ ከኣ ሚላ ሓወይ። ወዲ ዲኻ ጓል እኳ ኣይፈለጥኩን። ቴንክ ዩ ግን ብኽልቲኡ። ኣነ ዝያዳ ንመደብ ሰሲና ከመስግን እቶም ንደልዮም ሓርዮም ስለ ዘምጽኡልና። ብምቕጻል ሕቶ ንበረኸት፣ ኣብ ስነ ጥበብ ክትኣቱ ዝደረኸካ እንታይ እዩ? ብምቕጻል እንታይ ዓይነት መስዋእቲ ሓቲትካ? ብዙሕ እዩ ማለት፣ ናብ መደብ ወይ ናብ ኣርቲ ክኣቱ ገለ ከምዚ ምሻሎ ተውህበ እየ ክብሎ ድኽእል ኣነ። ናተይሲ ተውህበዩ እየ ክብሎ ድኽእል። ምኽንያቱ ወዲ 7 ወዲ 6 ዓመት ከለኹ እየ ዋጣ ድኽእል ነይረ ኣብ ኤርትራ ከለኹ ማለት እዩ። ኣብዚ ዓዲ መፂአ ከዓ ዝያዳ ኣማዕቢለዮ ገለ ባይታ ስለ ዝረኸብኩም ብዙሕ ናይ ኣርት ነገር ፈቲነ ማለት እዩ። እቲ ካልእ ሕቶ ከዓ እቲ መስዋእቲ ገለ ትብሎ ዘለኻ፣ መስዋእቲ ደሓን እዩ። ኣነ ክሳብ ሕጂ ሲ ኣብ ኣርት ገለ ማለት ስድራኻ እዮም ቀንዲ ተኣሽሙ ዝኾኑኻ። ስድራይ ከዓ ንዓይ ብጣዕሚ እዮም ዝድግፉኒ፣ ብጣዕሚ ከዓ ኣመስግኖም ማለት እዩ። ከመስግኖም ደሊ ስለ ዝድግፉኒ ማለት እዩ። ቴንክ ዩ ክብሮም ሓወይ፣ የቐንየለይ። ዋው በረኸት ሽኮር፣ ብመጀመርታ እንኳዕ ብደሓን መጻኻ። ብጣዕሚ እየ ዝፈትወካ፣ የፍቅረካ እንተበልኩኻ ከማን ዝጋነን ኣይኮነን። ምተቐበልካን ዶ? ዮፍ ኢልና ተተሓሒዝና ንዓቢ። ያ ጸገም የለን፣ እንታይ ጸገም ኣሎ? ግን ንእሽተይ ኣነ ገና ፍቕሪ ጀመርኩን ኣለኹ። ፍቕሪ ምስ ጀመርኩ ሪኩዌስት ክሰደልኪ እየ። ሽዑ ሕራይ ክብለኪ እየ፣ ፕሮሚስ። ሰላም በረኸት ሓወይ፣ መጀመርታ ኣብ ህይወትካ ዕድመን ጥዕናን ይምነየልካ። ቀጺለ ትርጉም ምንባር እንታይ እዩ ንዓኻ? ኣይትንጠርዋ ፕሊስ። ትርጉም ምንባር ንዓይ ከም ድመስለኒ በዚ ደለኒ ሞያ ታሪኽ ዝኾነ ነገር ገዲፈ ናብቲ ዝለዓለ ተኣሽሙ ክበጽሕ እቲ ድመስለኒ። ትርጉም ምንባር እዚ ኮይኑ ይስምዓኒ ንዓይ ማለት እዩ። መሊሰያ ክኸውን ተስፋ እገብር። ቴንክ ዩ ኣብርሃም ሓወይ። ስሑል ጎረሮ መተካእታ ኣብርሃም ኣፈወርቂ፣ ዕድመን ጥዕናን ይምነየልካ። ናብ ሕቶይ ክኣቱ። ቴንክ ዩ ፍቑር ሓወይ። ቴንክ ዩ፣ ብጣዕሚ እየ ደመስግን። ክንደይ መሳርሒ ሙዚቃ ትኽእል? ኣርባዕተ መሳርሒ ይኽእል እየ። ብሓደ ክዝርዝረ እንተኾይነ ክራር፣ ዋጣ፣ ሻምብቆ፣ ሊድ ጊታር ማለት ቤላ ገለ እኳ ኣይኮነን፣ ግን ብዓቕመይ ይፍትን እየ። ከምኡ እውን ዝኾነ ፒያኖ፣ ከምዚ ኦርጋን፣ ኪቦርድ እውን ፈታትን እየ። ደሓን እዩ። እቲ ቀንዲ ገለ እኽእለን እየ ድብለን ግን ኣዝየን ኣርባዕተ መሳርሒ ዝጠቐስኩወን ማለት እዩ። ቴንክ ዩ ከኣ ፍቑር ሓወይ፣ ብጣዕሚ እየ ደመስግነካ። በረኸት ሓወይ፣ ተገዲስካ መልሰለይ። ክንደይ ዕድሜኻ? ካልኣይ ከኣ ምውሳእ ሞኪርካ ትፈልጥ ዶ? ቴንክ ዩ። እታ ዕድመ እኳ ተዛሪበያ ጸኒሐ፣ 18 ናብ 19 ቀርብ ኣለኹ። ካልኣይ ግዜ ክደግመልኩም። ምውሳእ ከኣ ብዙሕ ፈቲነ ኣይፈልጥን እየ። ብሕጂ ንፍትን ንኸውን። ኣይ ሆፕ ፈቲና ወይ ምስቶም ንፈትዎም ተዋሳእቲ ናይ ዓድና ተራኺብና ክንሰርሕ እውን ተስፋ ኣለኒ። ቴንክ ዩ። በሬ እንኳዕ ደሓን መጻኻ፣ ርሑስ ኣውደ ኣመት ይግበረልና። ስነ ጥበብ ንዓኻ እንታይ እዩ? ዓጊበ እየ ክትብል ዶ? ስነ ጥበብ ንዓይ እንዴ እዚ ክብል ኣይክእልን እየ። ማለት ህይወተይ ተበልካ ካልእ እንድያ ትመስል። ኤኒወይ ኣነ ብዘይ ስነ ጥበብ እንዴ ሓንቲ ነኾንኩን እየ ድብል። ብጣዕሚ እየ ደፍቅሮ ንስነ ጥበብ። ዓጊበ እየ ክትብል ዶ? ኣይ፣ ገና ኣይዓገብኩን። እንዴ ኣነስ ዋላ ብማንካ ደልዓልኩላ ገለ ኮይኑ ኣይስማዓንን እዩ ማለት እዩ። ከምዚ ንፉዕ ገለ ኮይኑ ከዓ ኣይስማዓንን እዩ። ማለት በቲ ዘለኒ ዓቕሚ ገለ እፍትን፣ ግን ኣይዓገብኩን። ኣነሲ ገና ኣለኹ፣ ኣይዓገብኩን። ክሳብ ዘለኹስ ኣይዓግብን እየ። ቴንኪዩ፣ ንሕቶኻ የመስግን። ሰላም ሰላም፣ ትስፉ መንእሰይ። ሕቶ፣ ክራር መዓስን ኣበይን ለሚድካ? ኣብ ትግራይ ከለኹ እየ ለሚደ። ስደት ምስ ወጻኻ መንቸም እጽምወካ፣ ናብ ገለ ትኸይድ ገለ። ኣብቲ ጽምዋ ኸኣ መዘናግዒታት ገለ ስለ ደሎ፣ ክራራት ናይቶም ስደተኛታት ዝነበረ ክራራት ገለ ስለ ዝነበረ፣ ብኡ እየ ለሚድያ ክራር። ኣብዚ ደረጃ እዚ ኸኣ በጺሐ ማለት እዩ። ናብታ ካልኣይቲ ሕቶ ኸኣ መሊሰ ክኣቱ። ክራር ጌርካ ናይ ጋዕዳ ወይ ናይ ፍግራ ተተስምዓና ጽቡቕ ነይሩ። ቬራ በዓል ጤራሙዝ ካብ ቦኮ ሓራም። ጤራሙዝ ሓወይ፣ ቴንኪዩ። ክራር ገለ ጠሊሞምን እንድዮም። ናተይ ክራር ኣጋጣሚ ንሰብ ሂበያ ነይረ፣ እታ ክራረይ ጠሊሞምን እዮም፣ ኣምጽኡለይ ኢለዮም፣ ደንጊዮምን ኣለዉ። ግን ንዓኻ ትኸውን እያ ድበልኳ ደርፊ ክደርፈልካ እየ። ኣራይ። ድኻ ድዩ ኮይኑ መፈጠረይ፣ ድኻ ንወ ኣላይ ዘይብለይ። ሃብታም ድኻስ መን እዩ ፈላሊና? ፈጣሪ ድዩ ወይስ ዕድልና? ፈጣሪ ድዩ ወይስ ዕድልና? ኣታ ናተይሲ ንበይንዩ በይኑ፣ ተመሲሕካ ዘይትድረረሉ፣ ተመሲሕካ ዘይትድረረሉ። ወይ ሰብ ሎሚ ይብል ንዓይ ንዓይ፣ ሞት ከም ዘሎ ረሲዑ ንዳሕራይ። ዓጽመ ሰቡ እንዳተሳቐየ፣ ማዕዶ ማዕዶ ከምዛ ዘይረኣየ። ቴንኪዩ። ካብዚኣ ንላዕሊ እኳ ኣይፈልጣን እየ። ነዞም ኣብ ስደት ዘለና ትኸውን እያ ኢለ ዝሓሰብኳ ደርፊ እያ። ቴንኪዩ ጤራሙዝ ሓወይ። ካልእ እታ ስም ንሳ እያ መስለኒ። ተሓዘለይ። መጀመርታ ሰላም ናይ እግዚኣብሄር ንዓኻ ይኹን በረኸት ሓወይ። ቀጺለ ዝተወሰና ሕቶታት ኣለዋኒ እሞ ክትምልሰለይ ተስፋ ይገብር። ቀዳማይ፣ ምስ እዚ ዘለኻዮ ደረጃ ዕድመ በረኸት ኣብዚ በጺሕዎ ዘሎ ንኽበጽሕ ናይ መን ኣበርክቶ እዩ? ኦኬ። ሓቂ ዘረባ ኣብዚ ዘለኽዎ ደረጃ ንኽበጽሕ ዝገበሩኒ ብዙሓት ሰባት እዮም። ኩሎም ክገልጾም ኣይክእልን እየ። ኤኒወይ፣ እቶም ቀንዲ ገለ ክገልጾም ደለኒ ገለ ግን ተኽለ መዝገበ፣ ኣዝማሪኖ ሆፕ፣ ነጋሽ ተኽለ፣ ዳዊት ኪዳነ፣ ብዙሓት ኣለዉ። ኤኒወይ፣ ሕጂ ኩሎም እውን ደይ ክብሎም ክእል እየ፣ ክርስዖም ክእል እየ። ከምኦም በዓል በራሙ፣ በዓል ዳኒ ኢንፊኒቲ ገለ፣ ኩሎም ማለት እዩ። በዓል ዮሃና ተኽላይ፣ እዛ ሳኤት ኢንተርቴይንመንት ማለት እዩ። እዚኦም እዮም ኣብዚ ደረጃ እዚ ክበጽሕ ዝገበሩኒ። ናብ ካልእ ሕቶ ክኣቱ። ሓደ ግዜ ኣብ ዝገበርካዮ ኢንተርቪው፣ ድሌተይ ከም የማነ ባርያ ወይ ድማ ኣብርሃም ኣፈወርቂ ንምዃን እዩ ኢልካ ኔርካ። ንስኻ ኸ ከም በረኸት ካብዞም ኣብ ስነ ጥበብ ሃገርና ዓቢ ዘለዎም ኣበርክቶና ኣቦታትና ነቲ ናቶም ደረጃ ምብጻሕ ከመይ ዓይነት ምልምማድ ትገብር? ፍሉይ ማለት ንዕኦም ከርክብ ገለ ብጣዕሚ እየ ድደሊ። ኤኒወይ ከርክቦም ኣይክእልን እንዴ። ከምኦም ደይኮነስ ዋላ ከም ድኾነ ከም ናቶም ክገብርዎ ገለ ኣይክእልን እየ። ግን እፍትን በቲ ናተይ ዓቕሚ እጽዕር። ብፍሉይ ትሬን እገብር። ናቶም ደርፊ ኤኒ ታይም እሰምዖ ኩሉ ግዜ ማለት እዩ። ናቶም ደርፊ ጥራይ እየ ዝሰምዕ። What is your message for the people outside in future? ኦኬ፣ ቴንክ ዩ። ኣብ ሙሉእ ዓለም ዘሎ ከምዚ ካብ ዝደሎ ሕማማት፣ ካብ ዝደሎ ኩነታት ነፃ ወፂና ሰላም ንነብረሉ ግዜ ይፍጠረልና። I hope ከዓ ይሰምረልና ኸውን፣ ካብ ኩሉ ሕማማት ከዓ ናፃ ውፃእና ኸውን። Thank you። የቐንየለይ። እሺ፣ የቐንየልና። የቐንየለይ ወንድሙ። Thank you bro። ሰላምን ጥዕናን ኣብ ስራሕኻ ድማ ኣሳልጦ ይምነየልካ በሬ። ሓንቲ ክብለካ ደልየ ዘለኹ፣ ነቲ ሒዝካዮ ዘለኻ ሞያ ትምህርቲ ክትውስኸሉ ኣለካ፣ ጽቡቕ ጌርካ ክትዓቢ። Thank you ተወልደ ሓወይ። እዚ ኣብ ኩሉ ዓለም ዘሎ ኤርትራዊ ድብለኒ እዩ፣ ብፍላይ ከዓ እዞም ኣብ ጎነይ ደለዉ፣ ምሳይ ድቕመጡ ብዛ ዓዲ እውን ድብሉኒ እዩ ማለት እዩ። ብጣዕሚ ከዓ የመስግነካ ንዓኻ እውን፣ ንኩልኹም ከምኡ ኢልኩም ትሓትለይ እውን የመስግን። ዝከኣለኒ ከዓ ክገብር እየ። Thank you፣ ብጣዕሚ እየ ደመስግን። ኣጎር ኦርጋኒክ ፍላክሲድ ስታይሊንግ ጀል። ኣጎር ኦርጋኒክ ፍላክሲድ ስታይሊንግ ጀል ካብ እንጣጢዕ፣ ዕረ፣ ባምያ፣ ሞሎኽያ፣ ብናይ ሓበሻ ሆርሞናት ማለት ብእንምገቦም መግብታት ዝተሰርሐ እዩ። ንዝኾነ ዓይነት ናይ ጸጉርና ስታይል ንነዊሕ ግዜ የጽንሓልካን ካብ ምስብባር ጸጉሪ ይከላኸለልናን። ካልኦት ዓይነት ጀል ንጸጉርና ናይ ምስብባር ባህሪ ኣለዎም። እዚ ግን ካብ ኬሚካላት ነጻ ስለ ዝኾነ ካብ ከምዚ ዓይነት ባህሪ ነጻ እዩ። ንጸጉርና ኣንጸባራቒ ምስሊ ከም ዝህልዎ ይገብር። ዕድመን ጾታን ድማ ብዘይ ኣፈላላይ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ራእይ ዘለዎ መንእሰይ፣ ካባኻ ብዙሕ ክጽበ እየ። ሕጂ ግን ናይ ድምፃዊ ኣብርሃም ኣፈወርቂ መለይ ድረፈለይ። ከይተሓልፋ ራእይ በሬ ጅግና። ርኢኻ? ኬፍ ደለዋ ሕቶ። Thank you። መለይ ከይደየ ኸይደ፣ ናበይ ኣይትሕተትኒ፣ ናይ ህይወት መርከብ ሒዛትኒ ነቒላ። ተወረድኩ ባሕርዩ ውሽጣ ክቕይር ክፍትን፣ ክመሳሰል ከግፍሕ ጽላላ፣ ከናድየኪ መለይ እምሩባ፣ ሩባ ሰጊረ ሩባ፣ ክረኽበኪ ፎይ ክብል መርሓባ። ኣብቲ ዘስተንትን ናብራ ፍቕርኺ ደገፈይ፣ ወይ ዘይርሳዕ ስምብራት ገዲፍኪ ብህይወተይ። ኣብ መንጎ ሰብ ከለኹ ኣይኮንን ከም ቀደም፣ ስኺ ዘይብሉ መለይ ጽምዋዩ ዓለም። ከናድየኪ መለይ ዘለኽዮ፣ እቲ ፍቕሪ ዘስተምሎ፣ ክረኽበኪ መርሓባ ዝምነሎ። ክቕጽለ ወሳንነት ግዜና ዝተብሂለ፣ ዝሓሸ መልክዕ ናይ ናብራ ኣሎ ኢለ ግድን ዓቲረ፣ ናይ ፍቕርኺ ርዑ ተሰኪመ፣ ማዕሬኺ ሰጒመ ክወጾ ክፍትን። መለይ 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 ኢለ ደይኮሊለ፣ ከናድየኪ ክንደይ ፈቲነ፣ ኣይቀበጽኩን ገና ድማ ሌለ። Thank you። ኣበላሽናያ ከይንኸውን። ብሩኸይ፣ ኣብ እምነትካ ማዕረ ክንደይ ኢኻ ግዱስ? ክትፈልጥ ከ ትጽዕር ዶ ብዛዕባ እምነትካ? ብጣዕሚ እየ ክፈልጥ ድጽዕር። ብዓቕመይ ይፈልጥ እየ። ከምቲ ድድለ ኣይፈልጥን እየ። ክፈልጥ ብጣዕሚ እየ ድጽዕር። ኣነ ኸኣ ኣብ ሃይማኖተይ ከኣ ብጣዕሚ እየ ግዱስ ማለት እዩ። Thank you፣ የቐንየለይ። በሬ ሓወይ፣ ተስፋ ደለካ መንእሰይ ኢኻ። ኣጆኻ ቀጽሎ፣ ካባኻ ብዙሕ ኢና ንጽበ። Thank you ክብረተይ፣ ብጣዕሚ እየ ደመስግን ኣብዚሕካለይ። የቐንየለይ ደጊመ ደጋጊመ። መጀመርያ እንኳዕ ብሰላም መጻኻ። ንማማ ብጣዕሚ ስለ ዝናፍቓ ሓንቲ ናይ ናፍቖት ሙዚቃ ኣስምዓኒ። ናይ ናፍቖት ሙዚቃ እካ ሕጂ ይሰርሕ ስለ ዘለኹ፣ ናይ ኣደ ማለት እዩ፣ ኣብኣ ክትሰምዕዋ ተስፋ ይገብር። ካብ በልካ ግን ሓንቲ ክጋብዘካ። ዕድመ ንእስነተይ ዝዓበኹላ፣ ምስ ኣባይ ሙሰደይ ዝዓበኹላ፣ ናይ ቀደም ገዛና ኣነስ ናፊቐያ። እዚኣ ጋቢዘካ ኣለኹ። እታ ግጥሚ ገማጢለያ እየ ዘለኹ። ንዓኻ ትኸውን እያ ስለ ዝበልኩዋ ግን ኣይትሓዘለይ ስለ እታ ግጥሚ ዝተጋገኹ። ኣድናቒኻ እየ፣ ቀጽሎ በሬ ጅግና። ካብ ኩለን ደርፍኻ ኣዚኻ ትፈትዋ ክትነግረልና፣ ናይ ሃገር ደርፊ ክትሰርሕ መደብ ኣለካ ዶ? ንመጻኢ መደብ እንታይ እዩ? ኩለን ስራሕተይ ፈትወን እየ። ማለት ንኩለን ስራሕተይ ብጣዕሚ እየ ዝፈትወን። ተደይፈትዎ ኣይንሰራሕክዎን። ዝያዳ ከምዚ እቲ ተንካፊ ዝኾነ ዝሰራሕክዎ ስራሕ፣ ነቲ ኣብ ስደት ዘሎ ተፈናቒሉ ዘሎ ዝደረፍክዋ ተመንየ ትብል፣ ግን ደጊመ ደጋጊመ ተመንየ ኢለኩም ኣለኹ። ንመነ ዓዓድና ክንምለስ፣ እሳ ኸኣ ብፍልይቲ ክዝክረልኩም ፈቱ ማለት እዩ። የቐንየለይ። እንኳዕ ብሰላም መጻኻ በሬ ሓወይ፣ ዕድመን ጥዕናን ይምነየልካ። ቴንክ ዩ ሶላ ሓፍተይ። በጥራም ኢኻ ትመስል። ከመይ ኢኻ? ፕሊስ ተገዲስካ መልሰለይ ካብ ሓፍትኻ ሶሊ። ቴንክ ዩ ሶላ ሓፍተይ። ኣነ ኤኒወይ በጥራም ኣይኮንኩን። ድኾነ ሰብ ግን ከምኡ እዩ ድብለኒ። ምኽንያቱ ሰብ ብደጋዊ ትርኢትካ ስለ ድመዝነካ፣ ኣነ ኸኣ ብጀካ ኣብ ኣርት ኣብ ካልእ ገለ ስለ ደይሓስብ፣ ናብ ካልእ ሓሳባተይ እምበር ናብ ካልእ ገለ ብዙሕ ስለ ደይከይድ፣ ደይቀረበኒ ሰብ በጥራም ገለ እዩ ድመስሎ። ሶ ኣነ በጥራም ኣይኮንኩን፣ በንጻሩ ሕውስ ምስ ሰበ። ሶላ ሓፍተይ ሕቶኺ ኸኣ የቐንየለይ። ብጣዕሚ እየ ደመስግነኪ ሶላ ሓፍተይ። በሬ ሽኮር ዌልካም። ትናፍቕ ዶ? በጃኻ እባ ንመን ወይ እንታይ ናፊቕካ ከም ዘለኻ ተትነግረና ደስ ምበልበል። ቴንክ ዩ ኣብ ናፍቖት ዘላ ሰብ። ፊዮራ ሓፍተይ ቴንክ ዩ ክብለኪ ፈቱ። ድናፍቖ ሰብ እያ ኣሎ ማለት ብዙሕ ሕሳብ እየ ድናፍቕ ገለ፣ ብፍላይ ከኣ እቶም ምሳይ ድነበሩ ምስዚ ኩነታት ኣብ እቲ ዘለዎ ኩነታት ገለ ፋሕፋሕ ድበሉ ድጠፍኡ ኣዕርኽተይ ድፈትዎም ገለ ኣለዉ ክሳብ ሕጂ ደሃዮም ደይገበርኩ። ሶ ደሃዮም ኣነ ክመጻኒ ገለ ብጣዕሚ እየ ድደሊ፣ ብጣዕሚ እየ ድናፍቖም። ቴንክ ዩ ፊዮራ ሓፍተይ። ሕቶኺ ተመሊስልኪ ክኸውን ተስፋ እገብር። ኣነ እኳ ሕቶይ ወዲኤ፣ ኣብዚኣ ግን ናይ ኣላይ መደብ ሕቶ ኣላትኒ ንብል ኣሎ እሞ ዕድል ክንቦ ንዕኡ ኸኣ። እወ በሬ ሓወይ፣ እዛ ተመንየ ትብል ደርፊ ብጣዕሚ እንድየ ዝፈትዋ። ንሳ ንህዝቢ ክትጋብዘለይ ደስ ምበለኒ ብጎረሮኻ። ሕጽር ዝበለት። ኦኬ። ካበየነይቲ ፓርት ኢና? ደሓን ኤኒወይ። ብልጽቲ መልእኽቲ ኢልካ ትሓስባ ፓርት ማለት እዩ። ተመንየ የሕዋተይ፣ ተመንየ ጽቡቓት፣ ወጃዕን ክትብሉ ተመሊስኩም ንቤት። ዝለመደቶ ኣደይ ምስ ኣቦይ ኮፍ ኢላ፣ ደቃ ከቢብና የእቲና ማእከልና። ተመንየ የሕዋተይ፣ ተመንየ ኣመና። ሓወይ ኤሮጳ፣ ሓፍተይ ካናዳ፣ እታ ሓደ እስራኤል፣ እታ ሓንቲ ብ ጅዳ፣ ኣደይ ኣብ ገዛ፣ ኣነ ብ ኣፍሪቃ፣ ምፍልላይና የብቅዓልና በቃ፣ በቃ ክኽትም ብማዕዶ ሰላምታ፣ ኣብ ጉዕዞ ምንባር ክትፈሊ ደረታ፣ ኣብ መረበትና ምስዳድ ዘይብሉ ቤቲ ዓለመይ ኢልና ነኹድደሉ። በቃ ተመንየ፣ ተመንየ ኣመና። ቴንክ ዩ ክቡራት ተኸታተልቲ፣ ብጣዕሚ ኢና ነመስግን። ተኸታተልቲ መደብ ሰሰን ኢንተርተይመንት፣ ሳብስክራይብ፣ ኮመንት፣ ሼር፣ ላይክ ኣይትሕመቑ። ቴንክ ዩ።